Eritrean Pilgrim Church. እዚኣ ንፈልጣ ዘለና ባይብል፣ ብዙሕ መጽሓፋውቲ ዘንበብና ሰባት ክንህሉ ንኽእል ኢና። ኩሉ እቲ ዘንበብናዮ መጽሓፍ ግን እንታይ ኮይኑ? እቶም ጸሓፍቱ ሞይቶም፣ ሓሊፎም፣ እቶም ዘይሓለፉ ዕድመ ኣርኪብዎም ኣብ ብዙሕ እርጋን ኣለዉ። እዚ መጽሓፍ እቲ ናቱ ቃል ግና ኩሉ ግዜ ህያው፣ ምስ ዘመናት፣ ምስ ኩነታት ዘይቅየር። በቃ ዝመጸ ምሽ፣ እዚስ ብናይ ቀደም ክሳይ እዩ ተጻሒፉ ኢልካ ክትሓልፎ ዘይትኽእል፣ ኣብ ውሽጥኻ ርትዒ ከምጻልካ ዝኽእል፣ ኩሉ ግዜ ሓድሽ፣ በቃ ትማሊ ነይሩ፣ ሎሚ ኣሎ፣ ጽባሕ ከኣ ኣሎ። በቃ ንሱ ትማልን ሎምን ህያው ዝኾነ፣ በቃ ኩሉ ግዜ ዘይቅየር ዘይልወጥ ከኣ ምዃኑ እዩ። እቲ ምስ ኣብርሃም ቅድሚ ክንደይ ኣሽሓት ዓመታት ዝነበረ፣ እቲ ኣብ ዘመን ክርስቶስ ብስጋ ክግለጽ ከሎ ኣብዚ ምድሪ ቅድሚ 2020 ገለመለን ዓመታት ዝነበረ፣ ጌና እዚ ሕጂ ምሳና ዘሎስ ዘይቅየር፣ በቃ ኩነታቱ ዘይልወጥ፣ እናገረመካ ዝነብር ኣምላኽ ጥራሕ። ነቲኦም ዝተገልጸሎምሲ ኩሉ ግዜስ በቃ ሓደ ዓይነት፣ ሓደ ዓይነት። ምናልባሽ ንሕና ኣሕዋተይ ካብዚኣ ናይ ቦታ ለውጢ ጌርና ከማኒ ካብቲ ተወሊድናሉ ዝመጻእና ናብዚ ምስ መጻእናሲ ክንምንታይ ኢና ንልወጥ? ክንምንታይ ኢና ንቕየር? ሙሉእ ሲስተም ኣውጺእካስ ካልእ በቃ ሶፍትዌር ኢኻ ትእቱ። ጎይታ ግን በቃ እቲ ናይ ጎይታ ነገር ግን ኣብ ዝኾነ ቦታ ከይድካስ ዘይቅየር፣ በቃ ኣብ ዝኾነ ኩነታት ሃሊኻስ ዘይልወጥ ሓደ በቃ። ሎሚ እስከ እግዚኣብሔር ይመስገን፣ ኣታ ዘለኣለማዊ ዝኾንካ ኣምላኽ ነመስግነካ ኣለና ክንብሎ ኢና። ንስኻ ዘለኣለማዊ ኣምላኽ ኢኻ። ንስኻ ዓቢ ኣምላኽ ኢኻ። ንስኻ ዘይትልወጥ ኣዚኻ ግኑን ኣምላኽ ኢኻ። ንስኻ ኣዚኻ እተገርም ኣምላኽ ኢኻ። ጎይታ ሎሚ ናባኻ ንቐርብ ኣለና። እግዚኣብሔር ንስኻ ኣዚኻ ሰናይ ኣምላኽ ኢኻ እሞ ሎሚ እውን ደጊምና ነመስግነካ ኣለና። ሓቢርና እስከ ኣሕዋተይ ተረዲእና ብዛዕባ ዕቤቱ፣ ብዛዕባ ዘለኣለማውነቱ፣ ብዛዕባ ስልጣኑ፣ ብዛዕባ በቃ ናቱ ግኑንነት እናተረድኣና በቃ ዘይልወጥ እኮ ዘይልወጥ እዩ በቃ። እሞ ሰብሲ በቃ ዘይቅየር እዩ ተተባሂሉሲ እሞ እሱ ሓፂን እዩ እምኒ እዩ ገለ ንብሎ ንኸውን። ግን ዋላ እቲኦም እምንን ሓፂንን ምስ ግዜ ገሊኦም ይምርቱ፣ ገሊኦም በቃ ምስ ፀሓይን ንፋስን ምስ ሃረሞም ናብ ሓመድ ይቕየሩ እቶም ኣእማን ዝበሃሉ እውን። እግዚኣብሔር ግን በቃ ኣይቅየርን እዩ፣ ኣይልወጥን እዩ። ኩሉ ግዜ ህያው እዩ ኣምላኽ ይመስገን። ሎሚ ህላውነቱ እናሓሰብና፣ ህያውነቱ እናተረድኣና ክነመስግኖ ኢና ኣምላኽ ይመስገን። ጎይታ ክዛረብ ከሎስ ከምዚ ኢሉ፣ ኣብቲ ኩሉ ግዜ እንጥቀመሉ ጥቕስናሲ ኣብ ዮሃንስ 3:16ስ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ከይጠፍእሲ ንወዱ በጃ ክሳብ ዝህብ ክሳብ ክንድዚ ንዓለም ኣፍቀራ ብለና። ስለዚ በቃ በቲ ሓደ ወዱ ዝኣመነስ ኩሉ ናይ ዘለኣለም፣ ዘለኣለም ዝብል ቃል ኣብኡ በቃ ኢተርኒቲ ላይፍ ምሽ ኩሉ ግዜ በቃ ዝነብር ቀሊል ነገር ኣይኮነን። በቃ ኣብ ህይወትና ኣሕዋተይ ብዛዕባ ዘለኣለማውነት ክንሓስብ ከለናስ ኣነ ኩሉ ግዜ ዝሓስቦስ በቃ እዚኣ በቃ ትማሊ ትማልስ ጓል 10 ዓመት ጓል 12 ዝነበርኩ ይመስለኒ። ምኽንያቱ እቲ ኣብ መንጎ ዘሎ ዓመታት ግልብጥ ኢልካ ክትሪኦ ከለኻ ካብቲ ዝዝከረካ ዕድሜኻሲ በቃ ክንድዚ ዓመታት ገይረ ኢልካስ ኣይትሓስቦን ኢኻ። ኩልና ማለት እዩ። ከካፍትያ ዘለናያ በጺሕናያ ዘለና ዕድመ ምልስ ኢልና እንተሓሲብና ንድሕሪት በቃ ከምዚ ኩሉስ ኣብ ሓጺር ግዜ ትማሊ ዝነበረ ይመስለና። እዚ ከምኡ ዝመስለና እሞ ኸኣ እቲ ግእዛዊ ዝኾነ ስጋና እንዳመስከረልና ከመይ ዓቢና ከመይ ተለዊጥና ከም ዘለና እንዳርኤናያስ how about እቲ ዘለኣለማዊ ግን ዘለኣለም እዩ በቃ። እስከ ብኡ ጌርና ንዓቁና ኣሕዋተይ። ናይ ኩልና ዕድሜና ይብዛሕ ይውሓድሲ ምልስ ኢልና እንተ ደኣ ርኢናየን ትማሊ ዝነበረት እያ ትመስለና። ንእሽተይ ዘለና እያ ትመስለና። ምኽንያቱ እቲ ዝኸድናዮ በቃ ናይ ቋሕሰም ኮይኑ እዩ ዝስምዓካ። ኣብ ቅድሚ ኣምላኽ ግን በቃ እቲ ዘለኣለማውነትሲ ከምኡ ኢሉስ እሞ ኸዓ ኩሉ ግዜ ዝነብር። ኣሕዋተይ እስከ በቃ ብዛዕባ እዚ ዘለኣለማውነት ክንሓስብ እደሊ። ምኽንያቱ ብዛዕባ ዘለኣለማውነት እንተ ደኣ ኣስተንቲና፣ ብዛዕባ ዘለኣለማውነት እንድሕራይ ደኣ ሓሲብና፣ ብዛዕባ በቃ እቲ ኩሉ ግዜ ጣዕሚ ዘለዎ ናብራ ጎይታ እንተ ሓሲብና፣ ተስፋና ኣዝዩ ዝሕደስ በቃ። ተስፋ ተስፋና ኣብዚኣ ምድርስ በቃ ኣዚና እናተገረምና ኢና ንኸይድ። ጎይታ ሎሚ በቃ እስኻ ዘለኣለማዊ ኢኻ፣ ዘይትቕየር፣ ትማሊ፣ ሎሚ፣ ሕጂ በቃ ኩሉ ግዜ ህያው፣ ጽባሕ ከኣ ከምኡ እዩ በቃ ክጸንሓና። እሱ ኣይቅየርን እዩ። ጎይታ ዘይትልወጥ እሙን እስኻ ጥራሕ ኢኻ እሞ፣ ሎሚ ጎይታ ኣብዚ ዘለኣለማውነትካ እናሓሰብና ብዛዕባ ዘለኣለማውነት ክንሓስብ ንህይወትና እስኻ ክትረድኣና ንጸሊ ኣለና። ጎይታ ብዛዕባ ዘለኣለማውነት ክንሓስብ፣ ኣሕዋተይ፣ ኩሉ ኣብዚ ምድሪ ዘሎ ሓላፊ ምዃኑ እናተረድኣና፣ ናይ ክርስትያን ተስፋ እቲ ዝዓበየ ተስፍኡ ብዛዕባ ዘለኣለማውነት እዩ። በቃ ብዛዕባ እቲ ዝመጽእ ዘሎ ተስፋ እዩ። ኣብዚ ምድሪ በቃ ኬድካ ኬድካ፣ እዚ ምናልባሽ ክርስትያናት ብምዃንና ተሓጒስና ሰላም ዘለዎ ናብራ፣ ዕረፍቲ ዘለዎ ናብራ ንነብር ንህሉ። ምኽንያቱ ክርስቶስ ስለ ዘለና፣ ዋላ ብብዙሕ እንዳሓለፍናስ ግን ሰላምና፣ እቲ ናይ ውሽጢ ሰላምና ግን በቃ ብክርስቶስ ክሳብ ዝኾነ ፍሉይነት ኣለና። ሎሚ ግን እዚ ፍሉይነት እዝስ ካልእ መዳርግቲ ዘይብሉ፣ ፈተና ዘይብሉ፣ በቃ ጣዕሚ ጥራሕ ዘለዎ ዘለኣለማዊ ዝበሃል ህይወት ተዳልዩልና ኣሎ። ኣምላኽ ይመስገን። ጎይታ ሎሚ ብዛዕባ እዚ ዘለኣለማውነት ክንሓስብ ክትረድኣና እጽሊ ኣለኹ። ጎይታ ብዛዕባ እዚ ዘለኣለማውነት፣ ብዛዕባ እቲ ኩሉ ግዜ ምስ ጎይታ ምንባር፣ ብዛዕባ እቲ ኩሉ ግዜ በቃ፣ ኣሕዋተይ፣ ከምዚ እኳ ኢልዎ ኣብ ራእይ ዮሃንስ እቲ ክዛረብ ከሎሲ፣ ኣዝዩ ዝገርም፣ በቃ ብርሃን እቲ ልዑል ኣብሪህላ ኣሎ ምሽ ኢሉ። ሽዑ እቲ ብርሃን ትስ እንታይ ኣይኮነን፣ በቃ ዘይቅየር ዘይልወጥ፣ ለይቲ ቀትሪ ገለስ ዘይብሉ፣ ኩሉ ግዜ ብርሃን በቃ። እሞ ኸዓ ኤሌክትሪክ ሓይሊ ገለገለ ጌርካ ኣይኮነን፣ በቃ ካብቲ ናቱ ብርሃንሲ ኩሉ ግዜ ብርሃን በቃ። ኣምላኽ ይመስገን። ኣብኡስ መዓልቲ የለ፣ ቀትሪ የለ፣ ኩሉ ስቕ ኢልካ ትነብር በቃ። ኣምላኽ ይባረኽ። ጎይታ ሎሚ ነዚ ተስፋ እዚ፣ ነዚ ጥዑም ዝኾነ ህይወት፣ ነዚ ንናፍቖ ህይወት ንዕኡ ክንናፍቕ ርድኣና። ኣቦ፣ ኣብዚ ምድሪ ክንነብር ከለና ነዚ ሓጺር ግዜና በቃ ጎይታ ከምቲ ንስኻ ትደልየና ኮይንና ክንሓልፍ፣ ብዛዕባ ዘለኣለማውነት እናስተንተና ክንከይድ ክትረድኣና ንጸሊ ኣለና። ኣብ ቅድሜኻ ጎይታ ከምቲ ንስኻ ትደልዮ፣ ከምቲ ንስኻ ትሓስቦ፣ ብዛዕባ ዘለኣለማውነትካ እናሓሰብና ክንከይድ ጎይታ፣ ብዛዕባ ዘለኣለማውነትካ፣ ኣሕዋተይ፣ ከምዚ ኢልዎ ኣምላኽ ንቲቶስ ክዛረቦ ከሎ ብጳውሎስ ገይሩስ ከምዚ ኢሉ፣ ሰናይ ዝፈቱ፣ ለባም፣ ቅኑዕ፣ ቅዱስ፣ ይኣኽለኒ በሃሊ፣ መንቅብ ዘይብሉ፣ ከም ናይ ኣምላኽ መጋቢ እምበር ፈታዊ ርእሱ ዘይኮነ፣ ዘይኩሪ፣ ናብ መስተ ዘየድህብ፣ ዘይዋቓዕ፣ ርኹስ ረብሓ ዘይደሊ ሰብ ክኸውን ይግብኦ። ንሱ በቲ ጥዑይ ትምህርቲ ምእንቲ ክምዕድ፣ ነቶም ተቐናቐንቲ እውን ምግናሖም ምእንቲ ክከኣሎስ፣ በቲ እሙን ቃል ምህሮ ይጽናዕ እብለና። ኣምላኽ ይመስገን። እዚ ኣብዚ ምድሪ ኮይንና ክንመላለሶ ዝደሊ ጎይታ፣ ኣብዚ ምድሪ በቃ ንኹልና፣ ንመንእሰያት፣ ንዓበይቲ፣ ንኹልና ክንኮኖ ዝግብኣና ነጊርና ኣሎ። ከመይ ጌርና ክንመላለስ ከም ዝግብኣና ተዛሪብና ኣሎ። እዚ ኸኣ ክንገብሮ ኣሕዋተይ ብሓይልና ኣይኮነን፣ ብሓይሊ ጎይታ ግን ይከኣል እዩ። ብሓይሊ መንፈስ ቅዱስ ግን ይከኣል እዩ። ስለዚ ኣምላኽ ይመስገን ነዚ ነገር እዚ በቃ ጎይታ ኣብ ቅድሜኻ ተቢዕና ክንከይድ፣ ኣብ ቅድሜኻ ብዛዕባ እዚ ነገር እዚ ኣቦ፣ ኣቦታት ከምቲ ዝግብኦም ክምዕዱና እግዚኣብሔር፣ ንሕና እቶም ክንሰምዕ ዝግብኣና ክንሰምዕ ኣቦ፣ ኩሉ ግዜ ናይ ተምሃራይ ልቢ ክህልወና፣ ኩሉ ግዜ በቃ ዝሰምዕ ጽን ዝብል ልቢ ክህልወና ጎይታ። ኣሕዋተይ፣ ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎስ በቃ ኣብ ምምዓድ፣ ኣብ ምምሃር ኣድህብ ክብሎ ከሎ፣ ሃዋርያ ጢሞቴዎስ ኖርማል ሰብ ኣይኮነን ነይሩ። ኣገልጋሊ ኣምላኽ ኣዝዩ ዓቢ ዝነበረ እዩ። ግን በቃ ነቲ ንምምሃርሲ ኣዝዩ ክናፍቖ ከም ዘሎ፣ ኩሉ ግዜ ተምሃራይ ልቢ ክህልወና፣ ኩሉ ግዜ በቃ ትሕት ናይ ምባል ልቢ ክህልወና። ምኽንያቱ ብቕድሜና ዘለኣለማውነት ዝበሃል ኣሎ። ነዚ ዘለኣለማዊ ክንሓስብ ተኾይንና በቃ ልብና ኩሉ ግዜ ብፍርሓት ኣምላኽ ክመልእ ኣለዎ። ኣምላኽ ይመስገን። ጎይታ ሎሚ ህይወትና ከምቲ ንስኻ ትደልያ ክትከውን ርድኣና ንብል ኣለና። ከምቲ ንስኻ እትደልያ ክትከውን ጎይታ፣ ኣብዚኣ ምድሪ ከምቲ ንስኻ ትደልዮ በቃ። ኣምላኽ ኣይልወጥን ኣሕዋተይ፣ ከምቲ ንሱ ዘይልወጥ ቃሉ ኸኣ ኣይልወጥን እዩ። ምኽንያቱ እቲ ቃል ኣምላኽ ንሱ ምዃኑ ጽቡቕ ጌርና ንፈልጥ ኢና። ሎሚ እቲ ዘይቅየር፣ እቲ ዘይልወጥ ቃሉ ሎሚ ኣብ ህይወትና ንሱ በዚሑ ክረአ ንጽሊ ኣለና። እግዚኣብሔር ንስኻ ሰናይ ኢኻ፣ እስኻ ከመይ ከም ትገብር ትፈልጥ ኢኻ እሞኒ፣ ወመንፈስ ቅዱስ ኣእዳውና ምሰናይ ልብና ናባኻ ክነልዕል ርድኣና። የእዳውና ምሰናይ ልብና ናባኻ ክንቀርብ ርድኣና። ሓይልና ናባኻ ክኸውን ርድኣና ንብል ኣለና። ኣቦ ብዛዕባ ዘለኣለማውነት እናሓሰብና ከምቲ ንስኻ ትደልዮ ኮይንና ክንመላለስ፣ ህይወትና ብኡ ክትጽብቕ፣ ህይወትና ብኡ ክትዕረ ንጽሊ ኣለና። ጎይታ ከምቲ ንስኻ ትደልዮ ሼፕ ግበረና። ሰባት ሪኦምና ዝቕንጠብ ፍረ ክህልዎም፣ ሰባት ሪኦምና ዝብላዕ ነገር ክህልዎም ጎይታ ንስኻ ትኽእል ኢኻ እሞ ጎይታ ሎሚ ንስኻ ጣልቃ እቶ ንብል ኣለና። ንስኻ ትኽእል ኢኻ እሞ ንስኻ ጣልቃ እቶ ንብል ኣለና። ኣቦ እስኻ ብሓቂ ከመይ ምዃንካ ንፈልጥ ኣለና። ኣባኻ ዘሎ ሰላም ማዕረ ክንደይ ዓቢ ምዃኑ ንፈልጥ ኣለና። ኣባኻ ዘሎ ዕረፍቲ ማዕረ ክንደይ ሰናይ ምዃኑ ንፈልጥ ኣለና። ጎይታ ሎሚ ንስኻ ብኡ ሕለፍ ንብል ኣለና። ንስኻ ኣብኡ ሕለፍ፣ ኣብኡ በቃ ስራሕ ንብል ኣለና። ምሳኻ ምዃን፣ ምሳኻ ምስምማዕ ጥራሕ እዩ ዘዋጽኣና ንብል ኣለና። ኣሕዋተይ እግዚኣብሔር ይመስገን፣ ጎይታ ብዙሕ ዝዛረበና፣ ብዙሕ ግዜ በቃ ክብለና ከሎ ሓደ ነገር ኣብ ውሽጥና ክመላለስ፣ በቃ ኣብ ውሽጠይ ሓደ ነገር ይመላለስ። እሱ ኸኣ እንታይ? ብዛዕባ ዘይደሓኑ ሰባት፣ ብዛዕባ ዘይደሓኑ ነፍሳት። ምኽንያቱ ብዛዕባ ዘለኣለማውነት ክሓስብ ከለኹ እሱ ጥራሕ እዩ ኣብዚ ርእሰይ ዝመጸኒ። መጀመርያ ንህይወተይ ብፍርሓትካ ዶ ይመላለስ ኣለኹ ኢለ ይሓትት። ኣጥቢቐ ኸኣ በቃ እዚኦም ዘይደሓኑ ነፍሳት ከመይ የጉህዩና? ኣሕዋተይ ሓደ ነገር ክብለኩም እስከ፣ በቃ ኣብ ውሽጥናስ ሓደ ጽቡቕ ስራሕ ብናጻ እሞ ኸኣ በቃ ብዙሕ ገንዘብ ዝኽፈሎ እንተ ንረክብሲ ንመን ኣሕዋትና ከይነገርና ስቕ ምስ በልና? ንመን ኣብ ጎንና ዘሎ ከይነገርና ስቕ ምስ በልና? ንኹሉ ሰብ ምነገርና፣ ንኹሉ ሰብ እቲ ሓበሬታ ምሃብና ነይርና። እቲ ሰብ ከኣ በቃ ተሓጒሱ ምተቐበሎ ነይሩ። ናይ ወንጌል ከኣ በቃ ከምኡ ብዛዕባ ዘለኣለማውነት ተሓሲብና ኣብዚ ምድሪ በቃ ኣዝዩ ሓጺር እዩ። ሓደ ሓውና ወይ ሓንቲ ሓብትና ኣብ ኣዝዩ ከቢድ ሽግር ተትህሉ፣ ብስጋ ሓውኻ ኹን ብትፈትዎ ሰብ ይኹንሲ፣ ከመይ ተንበርኪኽካ ትጽሊ ብዛዕባ እዚ ሰብዚ? ካብቲኣ ዘለዋ መዋጽኦ ክወጽእ ማዕረ ክንደይ ተሰሚዕና ንጽሊ? እስከ ሎሚ ኸኣ እግዚኣብሔር ይመስገን ብዛዕባ ዘይደሓኑ ነፍሳት በቃ ተሰሚዕና እስከ ንጸሊ ኣሕዋተይ። እግዚኣብሔር በቃ ብዛዕባ ዘለኣለማውነት ኢና ንሓስብ። ምኽንያቱ እቲ ምርጫ ቀሊል ምርጫ ክመስለና ይኽእል፣ ግን እቲ ምርጫ ክመርጽዎ ቀሊል እዩ። እንተ ዝመርጽዎ ከመይ ጽቡቕ እዩ። እቲ ዘይምምራጾም ግን ቀሊል ነገር ኣይኮነን። ብዛዕባ ዘለኣለማውነት፣ ዘለኣለማዊ ዝኾነ ሓዊ፣ ዘለኣለማዊ ዝኾነ ምሕርቃም ኣስናን፣ ዘለኣለማዊ ዝኾነ ዘሰንብድ ነገር፣ ዘለኣለማዊ ዝኾነ ሓዊ ምንዳድ፣ ዘለኣለማዊ ዝኾነ ጥፍኣት፣ ዘለኣለማዊ ዝኾነ ብኽያት። ኣሕዋተይ፣ ጸበባስ ወይ መከራስ ብባህልና ክምሰል ከሎሲ፣ እንቋዕ መከራስ ከም ትራህዋ ኣይከውን እዩ ዝበሃል፣ ምሽ? ምኽንያቱ ኩሉ ግዜ መከራ ንግዚኡ ይሓልፍ እዩ። ይኽበድ፣ ይበርትዕ፣ ይሓልፍ እዩ። እቲ ዘለኣለማዊ ነገር ግን በቃ ዘይሓልፍ እዩ። ሎሚ ጎይታ ኣብዚ ዘይሓልፍ ነገር ተረዲእና ንጽሊ ኣለና። ጎይታ ብዛዕባ እዚ ዘለኣለማውነት እናሓሰብና፣ ጎይታ ንስኻ ንልቦም ክትትንክፍ ንጽሊ ኣለና። ብዝተፈላለየ ነገር ዝኣስሮም ዘበለ፣ ዝሕዞም ዘበለ፣ ሎሚ ኣብ ልቦም ኮይኑ ዓትዒቱ ዝሓዞም ጎይታ፣ ብዛዕባ ዘለኣለማውነት ብዙሕ እኳ ይሰምዑ ኣለዉ ኣሕዋተይ፣ ብዙሕ እኮ በቃ ይርእዩ ኣለዉ። ግን ከም ዘይምልከተካ ዝኾነካ ዜና ኣሎ ሓደ ሓደ ግዜ፣ ንዓኻ ዘይመስለካ፣ ኣይ እዚ ኸኣ ከምዚ ዝብል ዘሎ፣ እዚኣ ኸኣ ከምዚያ ዝብል ዘሎ እናበሉ ዝሓልፍዎ ኣለዉ። እምበር ሕጂ እኮ ብሰንኪ ማስ ሜድያ ብዙሕ ነገር ኣብ በቦትኡ ኣብ ገገዝኡ ኣትዩ። ሎሚ ግን ሓደ ነገር ክንጽሊ ኣሕዋተይ፣ ብትብዓት እቲ ቃል ኣብ ውሽጦም ክኣቱ፣ ፍርሓት ክዘርእ ኣብ ልቦም፣ ጎይታ እስኻ በቃ ጣልቃ ክትኣቱ፣ ጎይታ ኢድካ በቃ እቲ ዝረኣ ኣሎ እቲ ቃል ሎሚ ምብቋል ክቕልጥፍ ጎይታ ንጽሊ ኣለና። ምብቋል ናትካ እዩ እግዚኣብሔር። እቲ ኣብ ውሽጦም ብላግጺ ዋላ ዝሰምዕዎ ዘለዉ ቃልካ ሎሚ ምብቋል ኮይኑ ክንርኢ ንጽሊ ኣለና። ምድሓን ስድራ ቤትና፣ ምድሓን ስድራና፣ ምድሓን ዓሌትና፣ ምድሓን ህዝብና እንዳርኤና ጎይታ ንጽሊ ኣለና። ምድሓን ኩሉ ህዝቢ ዓለም እናሓሰብና ጎይታ፣ ሎሚ ናብቲ ኣምላኽ ኣሎ ድዩ ዝበሃለሉ ዘመን ዘይኮነስ ጎይታ፣ ፍርሓትካ ብሓይሊ ሰንጢቑ ይእቶ ንብል ኣለና። ፍርሓትካ ኣብ ነፍሲ ወከፍ ልቢ ይእቶ ንብል ኣለና። ፍርሓትካ ኣብ ነፍሲ ወከፍ ይእቶ ንብል ኣለና ጎይታ። ኣሕዋተይ፣ ሎሚ ጎይታ ብዛዕባ እዚ ነገር እዚ በቃ ልቡ ኣብ ልቢ ነፍሲ ወከፍ ሰብ ክኣቱ፣ ከምቲ ምሽ ንሃዋርያ ጳውሎስ ሲ በቃ ድሕሪት ክምለሰላ ዘይክእል ኣጋጣሚ እያ መጺኣቶ። በቃ ህዝብና ኸዓ ማዕረ ክንደይ ፍርሓት ከም ዘለዎ ትፈልጡ ኢኹም። ማዕረ ክንደይ ጽምኣት ንጽድቂ ከም ዘለዎ ትፈልጡ ኢኹም። ሎሚ ጎይታ ኣሉ ክብሉላ ዘይክእሉ ምርካብ ጎይታ። ሎሚ ሃይማኖት ቀይሩ ይኮና ንብል ዘለና። ሎሚ ካብ ቦታኹም ተንቀሳቐሱ ይኮና ንብል ዘለና። ሎሚ ግን ጎይታ እቲ ቃልካ ብትኽክል ኣብ ልቦም ይእቶ ንብል ኣለና። ሎሚ ጎይታ እቲ ቃልካ ብትኽክል በቲ ንስኻ ትርድኦ ምርዳእ፣ በቲ ንስኻ ትደልዮ ጎይታ ኣብ ልቢ ነፍሲ ወከፍ ይእቶ ንብል ኣለና። ሎሚ ፍርሓት ቃልካ ይኹን ንብል ኣለና። ሎሚ ጎይታ ንስኻ ኣብ ልቦም ክትዝራእ፣ ኣብ ልቦም ጎይታ ተዘርአ ክበቁል ንጽሊ ኣለና። ንቃልካ ክፈርሕዎ፣ ከም መወሰኽታ፣ ከም ተማላእተኛ ዘይኮነስ ጎይታ ብግሎም ክፈልጡኻ ንጽሊ ኣለና። ከምዚ ኢሉ ክስቶ፣ ከምዚ ኢላ ክስቶ ዘይኮነስ እግዚኣብሔር ካብ ልቦም ባዕሎም ክፈልጡ ቃልካ ክግንጽልዎ፣ ንስኻ ድማ ነቲ ዝተገንጸለ ቃል ኣብ ውሽጦም ርትዒ ክኣቱ ጎይታ ንጽሊ ኣለና። ኣቦ ከመይ ክትገብር ንስኻ ትፈልጥ መንገዲ ኣለካ። ጎይታ ሎሚ ንስኻ ክትሓልፍ ንጽሊ ኣለና። ንስኻ ክትዓዪ ንጽሊ ኣለና። ንስኻ ክትሰርሕ ንጽሊ ኣለና። ወንጌልካ ከይተኸልከለ ይስራሕ። ወንጌልካ ጎይታ፣ ኣታ ጎይታ፣ ወንጌልካ ናይ ኩሉ ፈውሲ እዩ። ወንጌልካ ናይ ኩሉ ጣዕሚ እዩ። ወንጌልካ ናይ ኩሉ ዕረፍቲ እዩ። ጎይታ ሎሚ ወንጌልካ ከይተኸልከለ ይስራሕ፣ ከይተኸልከለ ይሕለፍ ንብል ኣለና። ኣቦ ከመይ ከም ትገብር ንስኻ ጥራሕ ኢኻ ትፈልጥ። ሎሚ ጎይታ እቲ ዘይክልከል ወንጌልካ ከይተኸልከለ ኣብ ልቢ ነፍሲ ወከፍ ክኣቱ እስኻ ጣልቃ ስለ ትኣቱ ነመስግነካ ኣለና። ኣቦ በቃ እቲ እስኻ ዝኸፈልካዮ ዋጋ ንሓደ ክልተ ኣይኮነን። ኣቦ እቲ እስኻ ዝኸፈልካዮ ዋጋ ንውሑዳት ማሕበራት ኣይኮነን። ጎይታ እቲ እስኻ ዝኸፈልካዮ ዋጋ ንሃብታማት ንድኻታት ጥራሕ ኣይኮነን። ንኹሉ ኢኻ ዋጋ ከፊልካ። ኣምላኽ በቲ ሓደ ወዱ ዝኣመነ ኩሉ፣ ኩሉ እዩ በቃ ኢልዎ። ጎይታ ኩሉ ናይ ዘለኣለም ህይወት ክረክብ ንጽሊ ኣለና። ጎይታ ሎሚ ምቅልጣፍ ክኸውን ኣብ ነፍሲ ወከፍ ሰብ፣ ሎሚ እግዚኣብሔር ኣብ ጸልማት ክነብር ሰብ ኣይምረጽ ንብል ኣለና። ምርጭኡ ይቀየር ንብል ኣለና። ኣብ ጸልማት ብኣለልሃዋ ክኸይድ ግደፎ፣ ኣይትግደፎ ንብል ኣለና። ሎሚ ጎይታ የማኑ ካብ ጸጋሙ ክፈሊ ክኽእል ሓይሊ የዒንቱ ይከፈት ንብል ኣለና። ነፍሲ ወከፍ ሰብ የዒንቱ ይከፈት። በቃ እቲ እስኻ ትደልዮ ኮይኑ ክመላለስ ርድኣዮ ንብል ኣለና። ጎይታ ከመይ ከም ትገብር እስኻ ጥራሕ ኢኻ ትፈልጥ። ሎሚ እውን ንዓኻ ኣሕሊፍና ንህበካ ኣለና። ኣብ ኩሉ ነገር በቃ እስኻ እሙን ኢኻ ጎይታ። እስኻ ጻድቕ ኢኻ። ሎሚ እዚ ዘለኣለማውነት ኣዝዩ የፍርሓና ኣሎ። እዚ ዘለኣለማውነት ጎይታ ከይጠዓምዎ ዝጠፍኡ ከይህልዉ ጎይታ ንፈርሕ ኣለና። ጎይታ በጃኻ በቃ ይጥዓምዎ። ጎይታ በቃ ዋላ ኣብቲ መወዳእታ ሚኒት ይኹን ኣብ ካልእ ይርከብዎ ንብል ኣለና። ምስኡ ምርኻብ ይኹን ንብል ኣለና። ምስኡ ምርኻብ ይኹን ንብል ኣለና። ኣቦ ከምቲ ቃልካ እስኻ ዝበልካዮ እግዚኣብሔር ብዙሕ ኩሉ ግዜ ኣነ ሓደ ሓውስ ብጣዕሚ ሓደ ግዜ ወንጌል ክንነግር ምስ ወጻእናስ በቃ ሰብሲ ዕድል እዩ ዘልዕል ይብል ነይሩ። ናህና ኸኣ እቲ ናትና ህዝቢ ኸኣ በቃ ሓንቲ ግዜ ኳሕኲሕካዮ ዝሰምዕ ኣይኮነን። ብዙሕ ምኹሕኳሕ ዝደሊ በጺሕና። ስለዚ በቃ ብዙሕ ምኹሕኳሕ ክንገብር ኣለና እንዳበለ ይዛረበና ነይሩ። ሎሚ ጎይታ ነዚ ሓይሊ እዚ ክትህበና ንጸሊ ኣለና። ሎሚ ጎይታ ኣሕዋተይ ቀሊል እኳ ኣይኮነን። ኣብ ነፍሲ ወከፍ ቤትሲ በቃ እተገደደ ብሰላም ክነብር ሰብ እናረኣየ ከሎ ግን በቃ ኣብ ጎረቤቱ ዘሎስ ነቲ ናብራትስ ዘይቀንኦ በቃ ነቲ ናብራትስ በቃ ብኻልእ ፍርሑ እቲ ዝነብሮ ዘሎ ማዕረ ክንደይ ፍልይ ምዃኑ ማዕረ ክንደይ ጥዑም ምዃኑ እናረኣየስ ግን እሞ ክስቶ እንታይ ክብለኒ እሞ ናተይ ዝሕዘኒ ነገር ኣሎ እሞ ኩነታት ኣለኒ ኢሉ በቃ ብዙሕ ምኽንያታት ከምፁ በቃ ገሊኡ መርዓት ኣለኒ ይብል፣ ገሊኡ ብዕራይ ሓድሽ ኣለኒ ይብል። ከምቲ ቃሉ ዝበሎ ብዙሕ ምኽንያታት ይመጽእ። ሎሚ ግን ጎይታ ከምኡ ዘይኮነ በቃ እስኻ ቀዳማይ ምዃንካ፣ ንስኻ ዘለኣለማዊ ምዃንካ፣ ንስኻ ብርቱዕ ምዃንካ ክሓስቡ ጎይታ ንጸሊ ኣለና። እግዚኣብሔር ንስኻ ከምኡ ስለ ትገብር፣ ኣብ ልቢ ነፍሲ ወከፍ ምትርታር ስለ ትገብር ጎይታ እመስግነካ ኣለኹ። እቲ ዝሕዝ መንፈስ፣ እቲ ዝዓግት መንፈስ፣ እቲ ኖ እናበለ ዘሳቒ መንፈስ ሎሚ ግን ጎይታ ከም ዘየለ ክኸውን ጎይታ ትብዓት ኣብ ነፍሲ ወከፍ ክኣቱ ጎይታ እስኻ ስለ ጣልቃ ዝኣተኻ ነመስግነካ ኣለና። ኣቦ ካብቲ ክስቶ እንታይ ከይብለኒ፣ ክስቶ እንታይ ከይብለኒ ዝብል ከምቲ ቃልካ ኢኻ ንስኻ፣ ካብቲ ከም ሳዕሪ ዝሓልፍ ወዲ ሰብ፣ ነቲ ከም ሳዕሪ ዝሓልፍ ወዲ ሰብ እትፈርሕ ንስኻ መን ኢኻ? ነቲ ንሰማይ ዝገተረ፣ ንምድሪ ዝሰረተ እግዚኣብሔር ኣምላኽካ ረሳዕካ ከም ዝተባህለ፣ ሎሚ ጎይታ ብዛዕባኻ ፍርሓት ክኣትዎም ንጽሊ ኣለና። ሎሚ እስኻ ከም ቃልካ እሙን ኢኻ ንብል ኣለና። ኣቦ፣ እስኻ ኣብ ልቢ ነፍሲ ወከፍ፣ ኣብ ልቢ ነፍሲ ወከፍ ኣቲኻ፣ ጎይታ፣ ካብዚ ናትካ ነገር ዝሸፈተ ዘበለ፣ ነዚ ናትካ ምርዳእ ብኻልእ ዝተረድኦ ዘበለ፣ ሎሚ ጎይታ ምቕያር ስለ ትገብር ነመስግነካ ኣለና። ኣብ ቃልካ ሰብ ክመጽእ፣ ኣብ ቃልካ ትሕት ክብል፣ ብዛዕባ ዘለኣለማውነት ክሓስብ ስለ ዝገበርካ ጎይታ ንባርኸካ ኣለና። እግዚኣብሔር ንስኻ ሰናይ ኢኻ እሞ ተመስገን። እግዚኣብሔር ንስኻ ግኑን ኢኻ እሞ ተመስገን። እግዚኣብሔር ንስኻ ዓቢ ኢኻ እሞ ተመስገን ንብል ኣለና። ኣሕዋተይ፣ ንዓና ምናልባት ዝኸብደና ነገር ክህሉ ይኽእል እዩ። ንዓና ጾር ዝኾነና ክህሉ ይኽእል እዩ። ንኣምላኽ ግን ከምኡ ኣይኮነን። በቃ ንሰብ ዝኸበዶ ንኣምላኽ ኣይከብዶን እዩ። በቃ እቲ ንሰብ ዝጨነቖ ንኣምላኽ ኣይጨንቆን እዩ። ሎሚ ነፍሲ ወከፍ ሰብ ጥበቡ ፍርሓትካ ክኸውን ጎይታ፣ ናቱ ጥበብ ናይ ነፍሲ ወከፍ ቤት ፍርሓት ኣምላኽ ክኸውን፣ ሎሚ ፍርሓት እግዚኣብሔር ኣብ ነፍሲ ወከፍ ቦታ ክዝራእ ጎይታ ንጸሊ ኣለና። ነቲ ፍርሓት እቲ ተኣትዩ ደው ክብል ዝኽእል ሰብ የለን። እቲ ፍርሓት እቲ ተኣትዩ ማንም ኩነታቱ ክጥምት ኣይክእልን እዩ። ማንም ነገራቱ ክጥምት ኣይክእልን እዩ። ጎይታ ከምኡ ስለ ትገብሮ ነመስግነካ ኣለና። ከምኡ ስለ ትሰርሕ ንባርኸካ ኣለና። ከምኡ ስለ ትዓዪ ንውድሰካ ኣለና። ጎይታ እስኻ ህያው ኢኻ እሞ ተመስገን። ሕጂ እውን ደጊምና ንባርኸካ ኣለና። ደጊምና ልዕል ነብለካ ኣለና። ደጊምና ክብሪ ንህበካ ኣለና። ኣሕዋተይ፣ ንሱ ሰናይ ኣምላኽ እዩ። ንሱ ኩሉ ዝገብር፣ ኩሉ ዝኽእል ኣምላኽ እዩ። ኣምላኽ ይመስገን። ሎሚ ጎይታ ኣብ ነፍሲ ወከፍ ኣትዩ ምዕራይ ስለ ዝገበረ ስሙ ይባረኽ። ኣብ ነፍሲ ወከፍ ኣትዩ ምጽባቕ ስለ ዝገበረ ስሙ ይባረኽ። ፍርሓት ክዘርእ ስለ ዝፈተወ ስሙ ይባረኽ። ጎይታ ነመስግነካ ኣለና፣ ንባርኸካ ኣለና። እግዚኣብሔር ንስኻ ኣዚኻ ድንቂ ኣምላኽ ኢኻ እሞ ተመስገን። ዝነበርካን ዘለኻን እትህሉን ዘለኣለማዊ ዝኾንካ ኣምላኽ ጎይታ፣ ንስኻ ኩሉ ክሓልፍ፣ ኩሉ በቃ ፍልስፍናታት ክሓልፍ፣ ኩሉ ንዓኻ ካባኻ ዘርሕቕ ሓሳባት ክጠፍእ ነይሩ ክበንን፣ ንስኻ ግን ኩሉ ግዜ ህያው ኢኻ እሞ ተመስገን። ንስኻ ግን ኩሉ ግዜ ዘለኣለማዊ ኢኻ እሞ ተመስገን። ሎሚ ጎይታ በዚ ነገር እዚ ንባርኸካ ኣለና። በዚ ነገር እዚ ልዕል ነብለካ ኣለና። ኣምላኽና ንስኻ ህያው ስለ ዝኾንካ ተመስገን። ኣምላኽና ንስኻ ድንቂ ስለ ዝኾንካ ተመስገን። ኣቦ፣ ሕጂ እውን ስለ ደቅና ንጸሊ ኣለና። ንስኻ ብኹሉ ህይወቶም ምሕላፍ ክኸውን ጎይታ። ኣቦ፣ ናባኻ ነቐምጦም ኣለና። ንስኻ በቃ በታ ኢድካ ክትሽፍኖም። ንሕና ሓሊና ከም ዘይንሕልዎም ጽቡቕ ጌርና ንፈልጥ ኢና። ንሕና ርኢና ከም ዘይንርእዮም፣ ምሂርና ከም ዘይንምህሮም ኣርጊጽና ንፈልጥ ኢና። ንስኻ ግን ኣብ ኩሉ ክትህሉ ትኽእል፣ ንኹሉ ክተርክበሉ ትኽእል ኢኻ እሞ፣ ሎሚ ጎይታ ኣባኻ ንድርብዮም ኣለና። ንስኻ በቃ ምሳኻ ምዃን፣ ኣብቲ የማናይ ኢድካ ክሕቆፉ ንደሊ ኣለና ጎይታ። ምሳኻ ጥራሕ በቃ ጎይታ፣ ብግልግሌኻ ክትሽፍኖም ጎይታ፣ ብግልግሌኻ ክትሓቕፎም ጎይታ። ሎሚ ንስኻ እግዚኣብሔር ኣብ ቤቶም ከለዉ፣ ኣብ ቤት ኣምላኽ ከለዉ ጎይታ ከይብህርሩ፣ ኣብ ቤትካ ከለዉ ጽምዋ ከይስምዖም፣ ኣብ ቤትካ ከለዉ ህላውነትካ ከይስእኑ ንጽሊ ኣለና። ጎይታ፣ ምሳኻ ምጥባቕ ክኾነሎም ንጽሊ ኣለና። ምሳኻ ምርኻብ ክኾነሎም ንጽሊ ኣለና። እስኻ ኣይትቕየርን ኢኻ፣ እስኻ ኣይትልወጥን ኢኻ። ንሳቶም ግን ካባኻ ከይእለዩ ንጽሊ ኣለና። ምሳኻ ምጥባቕ ክኾነሎም መንእሰያትና ንጽሊ ኣለና። ኣብ ቃልካ እግዚኣብሔር ኩሉ ግዜ ሓዊ ናትካ ክትንክፎም ንጽሊ ኣለና። ኩሉ ግዜ ናትካ ፍቕሪ ክትንክፎም ንጽሊ ኣለና። ኩሉ ግዜ ብኣኻ ትቡዓት ክኾኑ፣ ትብዓት ክህልዎም ንጽሊ ኣለና። ኩሉ ግዜ ብኣኻ ጎይታ በቃ ክጸንዑ ንጽሊ ኣለና። ኣቦ፣ ከመይ ከም ትገብር ትፈልጥ ኢኻ። እግዚኣብሔር እሙን ኢኻ እሞ ተመስገን። እግዚኣብሔር ጻድቕ ኢኻ እሞ ተመስገን ንብል ኣለና። ስለ ህፃናት ንኣሽቱ እውን ንጽሊ ኣለና። ኣቦ፣ ካብ ንእስነቶም ኣባኦም በቃ ጎይታ ናትካ ዝኾነ ነገር ክትከል ንጽሊ ኣለና። ጎይታ፣ ናትካ ቃልካ ክዝራእ ንጽሊ ኣለና። ፍርሓትካ ክኣትዎም ንጽሊ ኣለና። ሎሚ ናትካ ትብዓት፣ ናትካ ሓይሊ፣ ናትካ ግኑንነት፣ ናትካ ዘለኣለማውነት ከመይ ምዃኑ ክፈልጡ ጎይታ፣ ካብ ሕጂ እስኻ ኣብኦም ክትርከብ ንጸሊ ኣለና። ካብ ሕጂ ካብ ንእስነቶም እግዚኣብሔር ካብ እግሪ ተኽሎም ንስኻ በቃ ክትመልኦም ንጸሊ ኣለና። ጎይታ እሙን ስለ ዝኾንካ ተመስገን። ንስኻ ከመይ ከም ትገብር ትፈልጥ ኢኻ። ሎሚ ስለ ደቅና ንስኻ ክትሓልፍ ንዓኻ ነረክበካ ኣለና። ትምክሕትና ንስኻ ኢኻ። ሓለዋና ንስኻ ኢኻ ጎይታ። እስኻ ዘይትታኸስ ሓላዊ ኢኻ እሞ ሎሚ ንስኻ ክትሕልዎም ንጸሊ ኣለና። ጎይታ ካብ ኩሉ ነገር ዘፍርሖም ዘበለ እግዚኣብሔር፣ ካብ ቤትካ ዝኣልዮም ዘበለ እስኻ እግዚኣብሔር ክትምንዝዖም፣ ሎሚ እግዚኣብሔር ምሳኻ ጥራይ ክተጥብቖም ንጸሊ ኣለና። ኣቦ ዝርኤናዮን ዘይርኤናዮን እንፈልጦን ዘይንፈልጦን እግዚኣብሔር ኣቦ ሎሚ ኣብ ቃልካ ምጽናዕ ክኾነሎም ንጸሊ ኣለና። ኣብቲ ናትካ ህላውነት ምርካብ ክኾነሎም፣ ምሳኻ ምጥባቕ ክኾነሎም ንጸሊ ኣለና። ጎይታ ንዓና እውን ጥበብ ክትህበና ንጸሊ ኣለና። እንታይ ክንገብር ከም ዘለና ጥበብ ክተብዝሓልና ንጸሊ ኣለና። ከመይ ክንገብር ከም ዘለና ጥበብካ ክበዝሓልና ንጸሊ ኣለና። ኣቦ ከመይ ጌርና ክንምህሮም፣ ከመይ ጌርና ክንዛረቦም፣ ከመይ ጌርና ክንምዕዶም፣ ከመይ ጌርና ክንሓቕፎም፣ ከመይ ጌርና ክንቀጽዖም፣ ኩሉ ጎይታ ሎሚ ጥበብካ ክበዝሓልና ንጸሊ ኣለና። ከም ቃልካ እግዚኣብሔር ከምቲ ንስኻ ዝበልካና ክንገብር ንውሽጥና ንስኻ ድፍኣና ንብል ኣለና። ጎይታ ንሕና ካባኻ ንላዕሊ ፍጹም ኣይንሓልየሎም ኢና። ካባኻ ንላዕሊ ፍጹም ኣይነፍቅሮምን ኢና። እስኻ ልዕሊ ኩሉ ኢኻ ተፍቅር ጎይታ። ሎሚ ናትካ ፍቕሪ ጥራሕ ጎይታ ክንዘርእ ርድኣና። ሎሚ ጎይታ ሸለል ከይንብል ርድኣና ንብል ኣለና። ኣቦ እሙን ስለ ዝኾንካ ተመስገን። የዒንትና ናባኻ ነልዕል ኣለና። ረድኤትና ንስኻ ኢኻ ንብል ኣለና። ሓይልና ንስኻ ኢኻ ንብል ኣለና ጎይታ። ትምክሕትና ንስኻ ኢኻ ንብል ኣለና ጎይታ። ናባኻ ምጥባቕ ጥራሕ እዩ ዘዋጽኣና ንብል ኣለና። ኣሕዋተይ፣ በቃ ትምክሕትና ኣምላኽ ጥራሕ እዩ። ወላ ሓደ ካልእ ትምክሕቲ የብልናን። ትምክሕትና ንሱ ጥራሕ እዩ። በቃ ዘይቅየር ትምክሕትና ንሱ ጥራሕ እዩ ኣሕዋተይ። ዘይቅየር ዘይልወጥ ቅልጽም እግዚኣብሔር ትምክሕትና ዝኾነ ጎይታ ጥራሕ እዩ። ኣብ ማንም ክንውከል እንተሓሲብና ኣይዋጽኣናን እዩ። ትምክሕትና ጎይታ ጥራሕ እዩ። እቲያ ዓባይ ቅልጽሙ፣ እቲያ ዘይትቅየር፣ እቲያ ንደቂ እስራኤል ዘስገረት፣ እቲያ ኣብ ህይወትና ብዙሕ ነገር ዝገበረት ቅልጽም እግዚኣብሔር ሎሚ ምስኣ ምጥባቕ ጥራሕ ንደሊ ኣለና። ኣቦ፣ ትምክሕትና ንሳ ጥራሕ እያ። ናትና ኣንነት ኩሉ ከንቱ እዩ። ናህና ኣለና ንብሎ ነገር ኩሉ ከንቱ እዩ። ትምክሕትና ጎይታ ንሳ እስኻ ኢኻ በቃ። እታ ቅልጽምካ እያ ትምክሕትና። እቲያ ዘለዓለማዊ ዝኾነ ቀላጽምካ እሰን እየን ትምክሕትና ጎይታ። ኣሕዋተይ፣ I don't know ንምንታይ ኣብኡ በቃ ኣብዚ ትምክሕቲ እስከ ሓንሳብ እስከ ጸልዩ በቃ። ትምክሕትኹም ጎይታ ክኸውን እስከ ጸልዩ በቃ። ትምክሕትና ጎይታ ክኸውን። ምናልባሽ ከይተረድኣና ካልእ ትምክሕቲ ዝገበርናዮ ከይህሉ፣ ኣብ ገንዘብና፣ ኣብ ፍልጠትና፣ ኣብ ክእለትና፣ ኣብ መቕርብና፣ ኣብ ቤትና ዝገበርናዮ ከይህሉ፣ ሎሚ ትምክሕትና ጎይታ እዩ በቃ። ኣነ ንሱ፣ ኣነ ትምክሕትኹም እብለና ኣሎ ኣሕዋተይ። ትምክሕትና ንስኻ ኢኻ ጎይታ። ትምክሕትና እስኻ ኢኻ በቃ። ካልእ ትምክሕቲ የብልናን። ኣቦ፣ ትምክሕተይ እስኻ ኢኻ እብል ኣለኹ። ትምክሕተይ እስኻ ኢኻ በቃ እብል ኣለኹ። ሎሚ ጎይታ ንኹሎም ጸላእተይ ይነግሮም ኣለኹ። ትምክሕተይ ጎይታ እዩ በቃ። ትምክሕተይ እቲ ኣብ መስቀል ቀርያኖ ዝተስአ፣ እቲ ኣብኡ ንሓጢኣተይ ዝወሰደ ጎይታ የሱስ ክርስቶስ እሱ እዩ ትምክሕተይ ይብል ኣለኹ። ንፈተውተይ ይነግሮም ኣለኹ። ትምክሕተይ እቲ ኣብ መስቀል ቀርያኖ ዝመተለይ ጎይታ የሱስ ክርስቶስ እሱ እዩ ትምክሕተይ ይብል ኣለኹ። ትምክሕተይ ጎይታ ጎይታይ በቃ እብል ኣለኹ። ካልእ ትምክሕቲ የብለይን። ትምክሕተይ ንስኻ ኢኻ እብል ኣለኹ። ትምክሕተይ በቃ ንስኻ ኢኻ ጎይታ። ኣሕዋተይ፣ ዋው። ሃብቱ፣ ብርታዔኡ፣ ሓለውኡ፣ ኩሉ ነገር እናሪኦኹም እስከ በቃ ንስኻ ኢኻ ትምክሕተይ በልዎ። በቃ ካልእ ወላ ሓደ ትምክሕቲ የብልናን። ዘይቀያየር ኣምላኽ፣ ኩሉ ክጠፍእ፣ ኩሉ ክቕየር፣ ኩሉ ሓሳቡ ክቕይር፣ እሱ ግን ኣባና ዘለዎ ሓሳብ ኩሉ ግዜ ዘይቅየር። ሓሳብ ሰናይ፣ ሓሳብ ደሓን ዝኾነ ሓሳቡ ኣባይ። ሓሳብ ሰናይ፣ ሓሳብ ሰናይ ዝኾነ ኣባና ኣሕዋተይ። ሎሚ ናባኻ ንስኻ ኢኻ ትምክሕተይ ይብል ኣለኹ ጎይታ። ትምክሕተይ ንስኻ ኢኻ እብል ኣለኹ። ትምክሕተይ ዝውከሎ ንስኻ ኢኻ እብል ኣለኹ። ምኽንያቱ እሱ ትምክሕትና በቃ ክኸውን ከሎ ከመይ ጥዑም እዩ። ኩሉ ነገራትና እዩ ዝቕየር። ኩሉ ኩነታትና እዩ ዝቕየር። ወላ ሓንቲ ኣለኒ ንብሎ ነገር ኣይህሉን። በቃ ንሱ ጥራሕ ይኸውን ትምክሕትና። ኣምላኽ ይባረኽ። የሱስ ተባረኽ፣ ትምክሕተይ ስለ ዝኾንካ ተመስገን። ሎሚ ኩነታት ነገራት ክርኢ ከለኹ ዝጽግዖ ዕርደይ ንስኻ ኢኻ እብል ኣለኹ በቃ። ካብ መጻወድያ ሃዳናይ ሃዲመ ዝዕቆበሉ ጽኑዕ ግንበይ ንስኻ ኢኻ እብል ኣለኹ ጎይታ። ጽኑዕ ዕርደይ ንስኻ ኢኻ እብል ኣለኹ። ጽኑዕ እምባይ ንስኻ ኢኻ እብል ኣለኹ። ኣቦ ሓያል ከውሐይ ንስኻ ኢኻ እብል ኣለኹ። ዝምክሓሉ ንስኻ ኢኻ እብል ኣለኹ ጎይታ። የሱስ እስኻ ትምክሕተይ ስለ ዝኾንካ ተባረኽ። ዘይትሕፍር፣ ዘይትሕፍር፣ ፍጹም ዘይትቕየር በቃ ትምክሕቲ። ጎይታ ተባረኽ እብለካ ኣለኹ። ብነገር ኩሉ ነመስግነካ ኣለና። ብነገር ኩሉ ልዕል ነብለካ ኣለና። ትምክሕትና ስለ ዝኾንካ ተመስገን ንብል ኣለና። እሰይ። ትምክሕተይ ዝኾንካ ጎይታ ተባረኽ። ዕርደይ ዝኾንካ ጎይታ ተባረኽ። እሰይ። ጎይታ እሙን ስለ ዝኾንካ ተባረኽ። እሰይ። መገረም መደነቕ ኢኻ እሞ ተመስገን። ጎይታ ይባርኸካ ኣለኹ። ጎይታ ተመስገን ንብለካ ኣለና። እሰይ። ኣሜን። የሱስ ተባረኽ። ጎይታ ደስ ኢልና እስከ በቃ እልልታ ነምጻሉ ነዚ ኣምላኽ እዚ። ብእልልታ ጌርኩም ኣመስግኑኒ ኢሉ ቃሉ ኣሎ። ሎሚ ብእልልታ ነመስግኖ እስከ በቃ። ብእልልታ ንባርኸካ ኣለና። ብእልልታ ጎይታ። ኣብ መዝሙር ዳዊት ከምኡ ኢሉ በቃ ብእልልታ ጌርኩም ኣመስግኑኒ ኢሉና ኣሕዋተይ። ብእልልታስ ኣመስግኑኒ ኢሉና። ብጣዕሚ እዚኣ ቃል ምስ ተረድኣትንስ ብጣዕሚ እየ በቃ ንእልልታ ክጥቀመሉ ጀሚረ። ዋላ ኣይክእሎን ዝብል ዝነበርኩስ በቃ ስቕ ኢለ ክብል ከለኹስ በቃ ኣምላኽ ዝርድኣካ ኣብ ውሽጥኻ ነገር የቐምጥ። ድምፂ እልልታ ንኣምላኽ ደስ የብሎ እዩ። ንኣምላኽ ባህ የብሎ እዩ ኣሕዋተይ። እሰይ። ጎይታ ተባረኽ ንብለካ ኣለና። ድምፂ እልልታ ንዓኻ ጎይታ፣ ክብሪ ኩሉ ንዓኻ፣ ኣምልኾ ኩሉ ንዓኻ፣ ስግደት ኩሉ ንዓኻ ጎይታ። ኣብ ቅድሜኻ ፍግም እንዳበልና ንሰግድ ኣለና። ኣብ ቅድሜኻ ጎይታ ፍግም እንዳበልና ንሰግድ ኣለና። ዓብዪ ኢኻ ንብል ኣለና ጎይታ። እሰይ። ኣሜን። ኣቦ ተባረኽ። ኣቦየ ተመስገን። ኣቦየ ልዕል በል እብለካ ኣለኹ። የሱስ ተባረኽ። ኣቦ፣ ሕጂ እውን ኩሉ ኣምልኾ፣ ኩሉ ቃልካ፣ ኩሉ ኣብዚ ቦታ እግዚኣብሔር ዝግበር ፕሮግራማት ንስኻ ኢኻ ትሓልፎ። ጎይታ፣ ንዓኻ ኣሕሊፍና ንህበካ ኣለና። ንስኻ ክትሓልፍ ጎይታ፣ እስኻ ጥራይ ክትሰርሕ ጎይታ፣ እስኻ ጥራሕ ክትቋጻጸር ጎይታ። ኣብ ኩሉ ፕሮግራማት እግዚኣብሔር ንስኻ ጥራይ ትሓልፍ ጎይታ። ንዓኻ ክነመስግነካ በቃ ኣብዚ ደው ክንብል ከለናስ ንዓኻ ጥራይ ክነምልኽ ጎይታ። ኣቦ ተባረኽ፣ ኣቦ ልዕል በል። ትምክሕትና ንስኻ ኢኻ ንብል ኣለና። ሰላምና ንስኻ ኢኻ ንብል ኣለና። ዋው! ኣቦየ ተባረኽ፣ ኣቦየ ልዕል በል። ብነገር ኩሉ ነመስግነካ፣ ብነገር ኩሉ ክብሪ ንህበካ፣ ብነገር ኩሉ እግዚኣብሔር ንስኻ እሙን ኢኻ ንብል ኣለና። የሱስ ተባረኽ። ብነገር ኩሉ ክብሪ ንህበካ፣ ብነገር ኩሉ ልዕል ነብለካ። ኩሉ ፕሮግራማትና ንስኻ ሕለፎ ጎይታ፣ ኩሉ ንስኻ ኣጸብቆ ጎይታ። ብመንፈስካ ጥራሕ በቃ ይሸፈን ንብል ኣለና። ብርእስና ኣይኮነን፣ ብኣኻ ግን ጎይታ ንምካሕ ኣለና። በቃ ዝትንክፍ ቃል፣ ዝትንክፍ መዝሙር፣ ዝትንክፍ እግዚኣብሔር ነፍሲ ወከፍና ካብቲ ዝጸናሕናዮ ዘውጽእ ጎይታ ሓይሊ ስለ ተዕጥቐና ነመስግነካ ኣለና። ብነገር ኩሉ ንባርኸካ፣ ብነገር ኩሉ እግዚኣብሔር ኣቦ ንስኻ ዓቢ ኢኻ ንብል ኣለና። ጎይታ ተባረኽ፣ ብሽም የሱስ ኣሜን። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓንቲ እያ ቃሉ፣ ሓንቲ እያ ፍቕሩ፣ ዘይትለዋወጥ ዝኾነ ኮይኑ። ዝኾነ ኮይኑ፣ ዝኾነ ኮይኑ። ዓቃል ኣፍቃሪ ፍጹም ዘይሕለል፣ ካብ ዝሓድገንስ ዋጋ ዝኸፍል። ዋጋ ዝኸፍል፣ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል። ካብ ዝቐብጸንስ ዋጋ ዝኸፍል። ካብ ዝድርብየንስ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል። ካብ ዝቐብጸንስ ዋጋ ዝኸፍል። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ።